ለመጭ፣ ለመጮ ለመጭ። ሓቂ ተዝህልዎ ግዳ ከምቲ ንሕና ንመርዑትና ዝገብሮ ኣብዛ ኣፍ ልቡ በጥ ዘየብለኪ። ሰብኣይ ከኣ ሰለፍ ሰበይቱ ተተርኢሱ ኪኽ፣ ኪኽ ክብል ተሓደረ እምበረይ እንታይ ይዓብስ? ምልዖ ትመስል ቆልዓ ኣመርዒናዮ ሂብናዮሲ ሱቕ ኢሉ በቃ ብኣፉ ለመጭመጭ እንተበለልክስ እንታይ ይዓብሰልኪ? ደሓን እዩ። ዓቕሊ ምግባር ጥራይ ዘድሊ። ጠቕሊለ ክመጽእ እየ ዝብል ዘለኹ። ናበይ ትመጽእ ኣቲ? ናብዚ። ናብዚ ዓዲ? እወ። መድሃኔ ኣለም ጠቕልሎ፣ ጥቕሉል፣ ጥቕልልዎ ጥቕሉል። ሰብ ካብዚ ንወጻኢ እንዳኸደስ እሱ ድማ ካብ ወጻኢ ክምለስ። ኡፍ፣ ሲምባ፣ ንዝረኣኻያ ጓል ዲኻ ትሓተላ? ጎንፊ ናይ ጓል ድዩ ዘለካ ዋላ እንታይ? ኣይ፣ ኣቲ ሶሎ ከምኡ ኣይኮነን። እዛ ምሳኻ ዝጸንሐት ጓልሲ ዝፈልጣ ኮይኑ ተሰሚዐኒ። ወቃሕ ኢላትኒ ይብለኪ ኣለኹ፣ መን እያ? ቃሕ ዶ ዋላ ወቃሕ? ኣብ ቅድሚ ኣምላክ ኣሶሊ ዝፈልጣ ኮይኑ ተሰሚዐኒ። ንገርና እንዶ በጃኺ መን እያ? ማርያ። ማርያ? እወ ማርያ፣ በዓልቲ ሓዳር። እንታይ ደኣ? እቲ በዓልቲ ሓዳር ሽም ኣቦኣ ድዩ? ሶሊ፣ ኣነ ደጋጊመ ነግረኪ ኣለኹ። ኣብዚ ዓለም ፍቕሪ ዝበሃል የለን፣ ሳክት ሃጠውቀጠው ይብለኪ ኣለኹ። እዞም ኩሎም ጸሓፍቲ ሃጠውቀጠው ዝመልኦ ፋንታዚ፣ ልብ ወለድን ፊልምን እንዳጸሓፉ ነዛ ኩላ ኣዳም ሄዋን ኣደብሾማ ይብለኪ ኣለኹ። ህይወት ከኣ ልብ ወለድ ኣይኮነትን። ትፈልጢ እንዲኺ? ትፈልጢ ኢኺ ምሽ? እንታይ ኢለ ክሓርቐኪ? ንስኺ ዶ ኣይኮንክን ሰላም ጌርና ዓራትና ደይብና ከለና ክንዲ ፍቕርና ነስተማቕር ናብ ካልእ ዘረባ ትጥውዪ ዘለኺ? ተኺኢልኪ ግዳ ድዋሃብ ደይትብልና? እንታይ ዝበካኸ? ምሳይ ዶ ኣለኺ? ምስ መን ደኣ ኣለኹ? ግደፍና በጃኺ ኢለኪ። እቲ ካልእ ተተረፈናስ ድቃስ ከኣ ክትኽእልና? ዋዕ፣ በጥበር፣ መን ከሊእካ? እታ ናይ በቐዳይ ዶና መን እያ ኢልክኒ? ናይ እንዳ መን ዶና ኢኻ እዚኣ? ኣንቲ እታ ኣብ መገዲ ክጸንሓኒ ከለኺ ምሳኺ ዝነበረት ዶና። ኣሃ፣ ንማርያም መሓዛ ኢኻ። እዋይ፣ ንስኻስ። ክሳብ ሕጂ ዋቕ ትብለካ ኣላ? እወ፣ ማርያም። ከመይ ድያ ኸ ደስ ትብለካ እዩ? ዋ፣ ሲምባ፣ ሕጂ ኸስ ከሕደገኒ። ከተመንትምን ዘይሓሪድኻ?